لما عنتي دارجا دحري كلت سمون يزهون زلو سرح وصالو بروح ناي سرح معلتي جبر እግዚአብሔር አምላክ ካብ ክፉእ ነገር ኩሉ ይሰውረና አገዳሲ ቪድዮ ኣብዛ ሰብዚኣ አገዳሲ ቪድዮ ርኤ መቸም እዚ ጽምዶ ዝበሃል ነገር ምስ መጸ ናይ ብሓቂ እቶም ጸላእቲ ትግራይ ሕጂኦም ተቃሊዖም ናይ አስተውል የአማራ ህዝብ አሁን የመጣው ፖለቲካ ሻዕቢያ ከህወሓት ጋር ሆኖ ከአማራ ጋር ትብብር አድርጎ አብይን ለመውጋት በጣም ነው የሚገርመው። ምንም የብልጽግና ውድቀት የሁላችንም ፍላጎት ቢሆን የአማራ ህዝብ ግን ያልዳነው ቁስል አለው። ደሴ ገብተው ህወሓቶች ወጣቶችን ሲረሽኑ አልረሳነውም። ሴቶችን ሲደፍሩ አልረሳነውም። ከብቶቹን ሲገሉ አልረሳነውም። ሂሳብ እናዋረዳለን ብሎ ጌታቸው ሲያወራ አልረሳነውም። እና በምን ሂሳብ ነው አማራ ከህወሓት ጋር ሆኖ የሚተባበረው? እንዴት ነው የአማራ ህዝብ እንዴት ነው የምትንቁት እናንተ ፖለቲሻኖች? ከዛ የባሰው ደግሞ ይሄ ሻዕቢያን ደግፋለሁ የሚል ህዝብ ደግሞ ይሄ ህወሓትን ደግፋለሁ የሚል ህዝብ በተለይ ሻዕቢያ ደግፋለሁ የሚለው ህዝብ ይሄን ይደግፈዋል። እንዴት ምን አይነት ሓቂ እቶም ንትግራይ ብልቦም ዝጸሉ ካብ ምሕር ጽልእ ትግራይ ንሻዕቢያ ዝድግፉ ዝነበሩ ዋላ ንሻዕቢያ እውን ፈትዮም እኮ ኣይኮኑ ካብ ምሕር ትግራይ ክትጠፍእ ካብ ምድላዮም ኣብ ልዕሊ ትግራይ ጽንተትን መከራን ክወርድ ካብ ምድላዮም ዝተበገሰ በቃ ንሻዕቢያ ዝድግፉ ዝነበሩስ ሕጂ ዛ ግዜ እዚኣ ቀሊዓቶም። እዚ ሰብኣይ ዝወዲ እዚ ኣብ ግዜ ትግራይ ኩናት ተጋሩ እናተጨፍጨፉ ተጋሩ ብዙሕ መከራ እናወረዶም ኣብ ዝነበረሉ ግዜ ንሱ ጥምቀት በዓል ኣብ ጎንደር ከብዕል አረንጓዴ ቢጫ ቀይ ባንዴራ ኣብ ግንበሩ ኣሲሩ በቃ ወላ ሓንቲ ትውልዲ ክህልዎ እኮ ፀገም የብሉን። ወላ ሓንቲ ትውልዲ ክህልወካ ፀገም የብሉን። ኣነ ናይ ከምዚ ትውልዲ ኣለኒ እሞ ነዚ ዓይነት እዚ ወለዶ ይጸልኦ እየ ማለት እኮ እዩ እቲ ሽግር ዝኸውን ዘሎ። ኣወል ሰዒድ ነቶም ሪኢኹም ኣለኹም ይሕዋት ከልቢ ማይ ክሃርም እንከሎ ማይ ኣብ ዝህረመሉ ግዜ ወይ መዕቀሊ ስጋ ብዝረክብ ስቂሉ እናተሃረመ ይመጽእ እሞ ኣጋጣሚ ንስኻ ከዓ ማይ ኣዕቂልካ ወይ ከዓ ክተጽልል ኣብ ዝደለኻሉ ቦታ ደው ኢልካ ከለኻ እቲ ከልቢ እንድሕር መጽዩ ልክዕ ናብታ መጽለሊ ምስ ኣተወ ነቲ ብምሉኡ ኣብ ሰብነቱ ሒዝዎ ዝነበረ ኣብ ጨጉሩ ሒዝዎ ዝነበረ ማይ ገፍ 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 ከብል ከሎ በቃ ዋላ ንዓኻ ይጽይቐካ ሕጂ ልክዕ እዩ በቃ እዛ ጽምዶ ትበሃል ነቲ ኣብ ሻዕቢያ ወይ ኣብ ኤርትራ ሃገራውነት ወይ ኣብ ልዕሊ ህግደፍ ሓልዮት ፍቕሪ ተገዳስነት ሃገራውነት ኣለኒ ዝብል ዝነበረ ንብምሉኡ በቃ ገፍ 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 ኣቢሎም ኣውሪዶሞ ዘሎ። ኣነ ብጣዕሚ እየ ደስ ኢልኒ። ከም ሎሚ ዝተሓጎስኩሉ ግዜ የለን። ከም ሎሚ ዝተሓጎስኩሉ ግዜ የለን። ርኢኹም እንድሕር ኮይንኩም እዝን ከምዚኦም ዝኣመሰሉ ሰባትን ነዚ ጽምዶ ምስ ተባሃለ ከመይ ኣቢልና ከመይ እንታይ ኮንካ ሰላም ናይ ክልተ ህዝቢ ወይ ከዓ ሰላም ናይ ክልተ ውድባት ምስ ተባሃለ እንታይ ኮንካ ተዕግርግር ወላ ከመይ ኣቢልና ኢሉ እዚ ወዲ ዝተዛረቦ ቀደም ዝተሰጎግናዮ ገለመለ ይብል ነይሩ እሞ ነቲ ቀደም ዝተሰጎግካዮ ንዕኡ ሕሳብ ከወራርደልካ ኢኻ መንደላይ ትብል ዝነበርካ ማለት ድዩ? ንዕኡ ህዝቢ ትግራይ ከም ህዝቢ ይጽነት ይጥፋእ ዝብሉ ዝነበሩ ሓልዮት ኤርትራ ሃልይዎም ኣይኮኑን።
أنا كل جزء بقالع يزارب أدي ولاديتي تجراويتيا أدي ولاديتي تجراويتي سلزخونت إن إرتراق تسأل مالتها يكونكم وإن هزبي إرتراق تسأل مالتها يكونكم ويكا أبوي ولادي إرتراو سلزخونة إن هزبي تجراي كتسأل مالتها يكونكم كندي ومبري كندي ليبا كندي أمسلو كندي بسألئز تبعات ولكاو تسألئت زلوو أب هقدف تنطلطيلو نيرو هاقراو مسيلو يقرع نيرو حجي قد يلن بك طع إلكم أبزا بايتا بينكم كتسحنوا وايكم لعلمانم بولكها خوينكا أب لعلي تقراي تزارو زنبركا أب لعلي تقراي تمنيو زنبركا حما بمولقو تحتا تايقو تكون أنا بطعمي يزدلي يقرمكا لعلمانم سبز زرقو كعصد اللو سبز زرقوس كعصد اللو قلع دبدابي إلو نبرزيدنت إساس قلع دبدابي حدا معالتي حزب إرترا سلام يركب كوينات دويبل إلو حدا معالتي قلع دبدابي إلو زي فلت تግራይን ኤርትራን ወይ ከዓ ህግደፍን ህወሓትን ዕርቂ ይጅምራሉ ምስተባለ በመሐርኛ ቀይሩ ነዝብ መሐራ እንታይ ብሎም ጀሚሩ ከመይ አቢልካ ኣብ ወሎ ዝተገብረ ነገር ረሲዕኻ የዲኻ ከመይ አቢልካ ክብል ጀሚሩ ዋዲ መዓሪ እዋይ ዝ ፖለቲካ ግን እኮ ፓ ኣነ ብጣዕሚ ዝገርመኒ በቃ ብጣዕሚ በቃ ድንፁ ይዝብለኒ በቃ ኣብ ፖለቲካ ዘይወግሕለን ኢልካ ምልሓስካ ምእርናብ ብጣዕሚ ኣገዳሲ ንምንታይ ኣነ ሆ ከምቲ ዝብሉ ክብል ዘይከኣልኩ እዚ ግዜ እዚ ክመጽእ ከም ዝኽእል ፈልጥ ስለ ዝነበርኩ እፈልጥ ምንባርን ዘይኮነ ባህሪ ፖለቲካስ ከምኡ ስለ ዝኾነ ዘይዕርቕ ዝመስል ናይ ኤርትራን ናይ ኣምሓራን ፖለቲካ ተዓሪቁስ ብዙሕ ምስግሳግ ንርኢ ኣለና ምሽ ቀደም ከም ዝተባሃለ ዝበሃሎ ብደርፊን ብድራማ ብፊልም እንሪኦ ዝነበርና ንኩሉ ተሪፉስ ሕጂ ከመይ ኮይኑሎ ናይ ትግራይ ከዓ ከምኡ ወልሓንቲ ፖለቲካ ዓለም እንድሕር ኮይኑ ኣብ ፖለቲካ ዓለም ፖለቲከኛታት ነዚ ክገብርዎ ወልሓንቲ ይጸገም ዘይብሎም ንስኻ ግን ንሓደ ፖለቲካ ውድብ ደጊፍካ ኣብ ልዕሊ ህዝቢ ትግራይ ትጻረፎ ትምነዮ ትዛረቦ ዝነበርካ ክፉእ መርገም ዝኾነ ዘረባ ኣይሃስስን እዩ ሓደ ንኣብነት ክነግረኩም ኣብ ኢትዮጵያ ብጣዕሚ ፍሉጥ ደራፋይ ብጣዕሚ ፍሉጥ ኣነ እውን ብጣዕሚ ዝፈትዎ ዶክተር ተባሂሉ ዝተሰመየ ጥላሁን ገሰሰ ኣሎ ጥላሁን ገሰሰ እዚ ኩሉ ተፈታውነቱ ኣብ ናይ ስነ ጥበብ ደርፊ ናይ ኢትዮጵያ ዓበ ኣበርክቶ ዘለዎ እንታይ ኮይኑ ብኸምኡ ጥራይ በቃ ከምዛ ዋዛ ተሪፉ ተልኩም ንደርግ ደጊፉ ህዝቢ ኤርትራ ይኹን ህዝቢ ትግራይ ይጽነት ይብል ነይሩ አጥንቴ የሚሰበር ደም የሚሰስላት ገለመለ ዝብል ዝነበረ ደርግ ምስ ካልእ ወፃይ ሃገር ተዋጊኡ ዘይኮነስ ምስ ትግራይ ዝነበሩ ሓይልታት ተዋጊኡ ምስ ኤርትራ ዝነበሩ ሓይልታት ተዋጊኡ በቃ እሱ ዝደርፎ ዝነበረሲ ምስ ፍጹም ንጸላኢኻ ከም ሓደ ምስ ካልእ ዓዲ ትገብሮ ገይሩ ስለ ዝነበረ ኣብ መወዳእቱ በቃ ታሪኩ ከም ገለ ኮይኑ ተሪፉ ከማያ ክእለት ተሊካ ንእዋኑ ዝምጥን ፖለቲካ ስነ ህዝቢ ትግራይ እውን ክቃጸል ኣለዎ ከማ ብሓው ክትቃጸል ኢኹም መሪርኩም ዶ ክትቃጸሉ ኢኹም ኣነ ምቅጻል እየ ዝውፍየልኩም ህዝቢ ትግራይ ክድምሰስ ከም ዘለዎ ጭርሖና ክንገብር ኣለና መቐለ ደም ብደም ተዘይኮይና
دم بدم تزي كوينا مخنة تقرأي تزي طبيعة نزيعة تزي مسيلة مخنة ግባር በዘለዎ መንገድ ክትዛረብ ጽቦዩ ካብኡ ሓሊፉ ተሪፉ ግን ህዝቢ ይጥፋ ይሙት ይረሸን ይደምሰስ ሓሙሽኩሽቲ ይኹኑ ከም ዳይኖሰርስ ይጥፉኡ ገለመለ ዝብል ዘረባ ጽባሕ ንግሆ በይንኻ ኢኻ ትስከሞ ፖለቲከኛታት ምስተዓረቁ እስኻ ዘለዓለምካ እናሰንበድካ ኢኻ ትነብር እናተሸቆረርካ ኢኻ ትነብር ስለዚ ወሎ የኔ አገር ወሎ ይመስለና አሩን ነው ወያኔ አወሎ መስአተወ ዝገበሩ ረሲኻዮ ዲኻ አንተ መሐራይ ይብል ነይሩ አንተ የሰሚዕ የስ ገሪምን ብጣዕሚ بمرتعو أبولو TDF مساعته زغبرو نجر هنتمس بفيديو تلكايا يمسن كوي أقوى TDF أب كل لمحرام مساعته أب تي عادي زعتولو حدو من ناتسرارقو نوريكون نديو نمنتاي كم زتجبرو أخلي تسكيمهم سريعهم خورو خلو قدفون نابلو يا علي وم كم زنبر بمرتعو خنا مسن خيلينا تقرأيك أب كل تقرأي تفتصمخه عالم استزاربتلو اتني كلينسي تباهيلو زتمسكرلو ناي مسنات عليت تفتصيمي بزعبا زنجر زي قصر دي مسيلكا تقراوي انا حجي بقى مشالو اتسلام ملو خوينو كريو اتسلام ملو خوينو حزب تግራይን حزب ኤርትራን بسنيت كنبرو كريو بتعام እንደዚ ደሊ ግን ፍርቅ ሓጎስ አለን ሎሚ ምክንያቱ ጸላኢ ሕብረተሰብካ መፍላጥ ሓደ ዓወት እዩ ጸላኢካ መን ከም ዝኾነ እንተዳ ፈሊጥካ ክትቃለሱ ቀላል ስለ ዝኾነ ቀደም ሻዕቢዒና ንሕና ህዝባዊ ግንባር ንሕና ኤርትራን ደቂ ኤረ ገለ ዝብል ዝነበረ ናይ ውልቁ ጽልኢ ከሳሲ ርዌት ውልቃው ጽልኡ ክገብር ከስተአናግድ ደልዩ ዳንበር ሃገሩ ፈትዩ ንሻዕቢያ ወኪሉ ዝተዛረቦ ስለዘይኮነ እዚ حساب ክወራረደሉ ጽቡቕ ይብል አነ ጽቡቕ ይዝብል ዓሹ ኮንኩም ዳንበር ፖለቲካ ተትፈልጡ ሚዲያ ገጽኩም ከፊትኩም ከምድዚ አይነት ሕማቅ ነውሪ ዘረባ አይዘረብን anyway እዚኦም ከምኡ ይብሉ ስለዝነበሩ ከዘክረኩም ኢለ መጼ አን በቃ I'm proud of በቃ ነዚ ምርአየይ እግዚአብሔር አምላክ የመስግኖ በቃ የመስግኖ ህልኸኛ አይኮንኩን ቂምተኛ አይኮንኩን ግን ነዚ ምርአየይ አነ አብጽል ሆ ዝበለ ሎሚ ፍቅሪ ወይ ምቅራብ ምስባለ ሆ ንምንታይ ይብል አንጻረት ምቅራብ ንምንታይ ከውንቴልና ቀደሙ ናይ ውልቁ ረብሓ ዘበገሶ ጽልኢ ኣብ ልዕሊ ትግራይ ስለ ዝነበሩ ዳንበር ሓልዮት ህዝቡን መንግስቱን ስለ ዝነበሮ ኣይኮነን ክብለኩም ፈቱ ካልእ ኣብ ትግራይ ዘለው ተቃወምቲ ህወሓት በዓል ፍረ አርበኛው መጣ አንተ ልጅ እንደው መቼም አይሰለችም ንዓኹም ከአንታይ ክብለኩም ደሊ ንህወሓት ምቋምኩም ምንም ጸገም የብሉን ወላ ሓንቲ ሽግር የብሉን ተቃወሙ ዝኾነ ምኽኒት ክህልወኩም ንቡር ስለ ዝኾነ ምኽኒት ኢልኩም ተሓስብዎ ነገር ክህልወኩም ትምኽኒትኩም ሳን ንዓይ ምኽንያት ከይኮነ ከተርፍ ኽእል እዩ ስኻትኩም ዘሕመኩም ንዓይ ከይሕመን ንኽእል ኾ ይስኻትኩም ትፈልጥዎ ንዓይ ኣይክፈልጦን ኸውን ኽእል ዋው እዛ በዓል እዚኦም ኦፕን ሌተር ክፉት ደብዳቤ ንኣቦ ኤርትራ ንክቡር ፕሬዝደንት ሃገረ ኤርትራ አቶ ኢሳያስ አፈወርቂ ከምቲ ትፈልጦም ድሕሪ ናጽነት ኤርትራ ብትግራይን ብምምሕዳር ትግራይን ህዝብኻ ደቅኻ ካብ ኢትዮጵያ ሳዋ ወሪድኩም ብምባል ናብ ብላቴ እንዳሰደዱ ንገሊኦም ረሺኖም ንገሊኦም 5-6 ዓመት ብምእሳር
ንገሊኦም ከዓነ ሕብሪ ዓይንኹም ደስ ኣይበለልን ብምባል ብቡሬ ብዛላምበሳ ደርብዮም ህይወቶም ብምብልሻው ብድሕሪ ትውግኡን ብስደት ዝመፀ ብሂመን ትራፊክን ዝመፀ መጥቃዕቲ ንህዝብኻ ንደቅኻ ኣዋሪድዎም ክሳብ ሕጂ ኣብ ሊብያን ኣብ ገለኑን የዋርዶም ኣሎ ስለዚ ኣቶ ኢሳያስ አፈወርቂ I plead with you to please consider this history as you work with TPLF ክቡር ፕሬዚደንት ንዚኦም ዘይተሰማማዕ ጊዜን እዛ ሰትያ ዘለኹ ናይ ንግሆ ቡንንሲ በቃ ከመይ ይምቅራን ኣለዋ መስለኩም ግን ሕወሓት ትብሉ ዘለኹም ትማሊ ኣብ ሓንቲ ናይ መንግስታዊ ናይ ኢትዮጵያ ቲቪ ሓንቲ ቪድዮ ተለቂቃ ርኤ እታ ቪድዮ ከዓ ብዛዕባ ምንታይ እስኪ ብዛዕባ ኣብ ውሽጢ ኣዲስ ኣበባ ኣብ ዝተፈላለየ ስርቂ ተዋፊሮም ዝበሃሉ ሰባት እያ ትዛረብ ኣብ ኣዲስ ኣበባ ብዛዕባ ኣብ ዝተፈላለየ ስርቂ ተዋፊሮም ዝበሃሉ ሰባት እያ ተዘንቱ ኩሎም እቶም ሰባት ከዓ ተጋሩ እዮም ብኣክሰንቶም ተጋሩ እዮም ሕጂ ብቪድዮ ኣሰኒዮም ብሴኩሪቲ ካሜራ ተቀዲሖም ኢሎም ዘምፅዎ ከዓ ሰባት ሃንግ እንዳገበሩ ክሳዶም ጨውዮም ገለ ፈትሾም ሰሪቆም ብመኪና ተሰቂሎም እናጎዩ ገለ መለ ኣምፅዮሞ ኢንተርቪው ክገብርዎም ከሎ ከዓ ኣነ ወዲ ኤርትራን ወዲ ትግራይን ኣምሓርኝኡ ከመይ ከም ዝኾነስ ብደንብ ፈልጥ እየ ሕጂ ነዚ ምስ ረኣኹ ኣብቲ ፖሊስ ዝዛረቦ ዝነበረ ዘረባኻ እዞም ሰባት እዚኣቶም ምኩራት ገበነኛታት ምዃኖም ጥራይ ዘይኮነ ሲሉ ከዓ እንደገና ምኩራት ገበነኛታት ጥራይ ምዃኖም ዘይኮነ ሲ ኢሉ ካልእ ከዓ እንታይ ኣምፅኡ ብጣዕሚ ዝገረመኒ ማለት እዩ ቅድሚ ሕጂ ንኢትዮጵያ ኣብ ምውጋእን ኣብ ምውራርን ሲ ተራ ዝነበሮም ሰባት እዮም ኢሉ ምፅኡ which is TDF ነይሮም እዩ ዝብል ዘሎ ኣቱም ሰባት ኣታ ናበይ ኢና ንኸይድ ዘለና እኮ ወላ ሓንቲ እኮ የምርዳእ ኣብኒ ብልፅግና ኮነ ኢሉ እንዲ ዝገብሮ ከምኡ ዓይነት ተግባራት ብጣዕሚ ንፉዕ እዩ ብልፅግና ኮነ እንዲ ኢሉ ዝገብሮ ዘሎ ግን እዚ ሕወሓት ጥፋእ ክብል ዝውዕል እዚ ከምዚ ዓይነት ነገራት ክርኢ ከሎ what's going on ተጋሩ ኣብ ኣዲስ ኣበባ ተጋሩ ብምዃኖም ብከምዚ ኮነ ኢልካ ኦን ፐርፐዝ ኣብ ኢትዮጵያ ሎምዲ ጎበን ተጀሚሩ ኣብ ኣዲስ ኣበባ ሎምዲ ናይ ራይድ ድራይቨር እናተሓነቀ እናተቀተለ ኣብ ጉድጓድ ደርብዮም መኪንኡ ዝወስድዎ ሎምዲ ኣብዚ እዋን እዚ ብከመይ ከምዚ ክኸውን ክኢሉ ኢልኩም ክትሓቱ ኣይትኽእሉ እንዲኹም በዓል ፍረ እስኪ ሎማዓንቲ ቶፒክ ጌርክ ነዝምፅ እያ ዋይ ተጋሩ ጥራይ እንደገና ከዓ ተጋሩ ጥራይ ዘይኮነስ እቶም ገበን ተፈፂምና ዝብሉ ከዓ ኣክሰንቶም ናይ ኦሮምኛ ተጋሩን ኦሮሞን ከበኣሱ ማለት እኮ ኣነሲ በጃኹም ምሻሉ ሰብ ኩኑ ክትቃወሙ ከለኹም ምቋምኩምን ብኸመይ በቃ ኣብዚ ሚድያ ኮፍ ኢልኩም ዝተዋሃበኩም ኣጀንዳ ምስ ኤርትራ ከመይ ገይሩ እቲ ህዝቢ ትግራይ ፅልኡ ይቅፅል ምስ ኤርትራ ከመይ ገይሩ እቲ ህዝቢ ትግራይ ይፈላለ ካብቲ ሰርሑ ዋይ ኢኹም እዚ ከምዚ ነገር እዚ እናረኣኹም ስቕ ትብሉ ተጋሩ ብምዃኖም ጥራይ ኣብ ኣዲስ ኣበባ ይግፈፉ ይእሰሩ ከም ዘለው ትሰምዑሉ ኣሎ ንምንታይ ድምፂ ዘይትኾኑ ንምንታይ ኢኹም ድምፂ ዘይትኾኑ እጂ ኣነ ብጣዕሚ ዘሕዝነኒ ሚዛናዊ ኮንካ ምስራሕ ሓደ ግዜ ንዓይ ሕወሓት ኣብዚ እዋን እዚ እቲ ኣንኮ ንህዝቢ ትግራይ
ካብ ናይ ብልጽግና ሓርማዝ መንጋጋ ከተላቀቅ ትኽእል ሕወሓት ጥራይ ኢለ ዝኣምን ልዕሊ ብልጽግና ሕወሓት ጸላኢተይ ዝብል ትግራዋይ ድማ ብተዘዋዋሪ ብልጽግና ኮይኑ ከም ጌታቸው ረዳ ናይ ብልጽግና ትግራይ ኣባል ክኸውን ኣፕሊኬሽን ዝመልአ ሓደ ግዜ ልደቱ ኣያሌው እንታይ ኢሉ ናይ ፕሪቶሪያ ውዕል ከይፍረም ወይ ከይፍጸምሲ ወይ ከዓ ዝተፈናቀሉ ናብ መረበቶም ከይምለሱስ ሕወሓት እዩ ዝዕንቅፍ ነይሩ ኢሉ ኣብ ናይ ፕሬስ ኮንፈረንስ ኣብ አዲስ አበባ ዝገበሮ ምስ ሰማዕኹስ ናብ ብልጽግና ሕውሱኒ ናይ ምባል ኣፕሊኬሽን ከም ዝኾነ ሽዑ ተረዲእኒ ኢሉ ነይሩ ያ እሱ እኮ እዩ እቲ ክስታይ እቲ ፖለቲካ ዘሎ ሕጂ እንዳ ፍረ ዝእከቡ ኣለው እንዳ ፍረ ዝእከቡ ብዙሓት እንድዮም ንተጋሩ ክረኽቡ ኢሎም ብዙሓት እንድዮም ዝእከቡ ገሊኦም ናይ ኣምሓራ ልሙድ ዝኾነ ኣስማት ኣርበኛ ዝብል ሽም ወይ ከዓ ናይ ጀነራል ኣሳምነው ጽጌ ፕሮፋይል እናተጠቀሙ ደቂ ኦሮሞ ኣትው እዮም ደቂ ኦሮሞ ኣብኣትዮም እንታይ እዮም ዝብሉ ከምዚ ናይ ኣምሓራይ ናይ ፋኖ ተቃለስቲ አንጻር አብይ አሕመድ ኮይኖም ግን ባሕሪ ኢትዮጵያ መሕታታ ኣብ ዝእዋን እዚ ግን ብሄራዊ ረብሓ ኢሎም ክዛረቡ ኢኻ ትሪኦም ሕጂስ ዘይሳነ እኮ እዩ ዘይሳነ ኣብ ኣምሓራ አብይ አሕመድ መዓልታዊ ብድሮን ዓሽሓት ሰብ ክቀትል ውዕል ሕጂ ነቲ ብድሮን ኣብ ክልል ኣምሓራ ዝቅተል ኣምሓራይ ሓንቲ ኣርእስቲ ኣጀንዳ ገይሩ ዘይፈልጥ ናይ ኣሳምነው ጽጌ ፕሮፋይል ዝገበረ ኣብ ጎና ኣምሓራይን ቃልሲ ፋኖን ኣለኹ ዝብል ግን አብይ አሕመድ ወደብ እንተደኣ ኣብዚ ሰዓት ዝን ኢትዮጵያ ዘመጽቶ ኮይኑ ኣነ ኣብ ጎኑ ኣለኹ ዝብል መላገጺ ናይ ኦሮሞማ ናይ ብልጽግና ናይ ኦሮሞ ተወላዲ ፖለቲካ ንሰምዕ ኢና ሕጂ ኣነ ከም ፖለቲከኛ ልክ ከም ኣያና ዓይነት መርዛም እንደገና ዋላ ብዘረብኡን ምሻሎ ህድ ኢሉ ብዙሕ ፈከራን ገለን ጸርፍን ዘይብሉ ከም ዓይነት ንነብሱ ፍሉጥ ዝገበረ ፖለቲከኛ ኣነ ደስ ይብለ ንምንታይ መሲልኩም ኣነ ብዙሕ ግዜ ፊተይ ከምዚ ኣነ ኣብ ሓሳብ ስለ ዝግደስ ናይቲ ሰብቲ ሓሳብ እቲ ሰብ መን ምዃኑ ብዘይ የገድስ ከምዚ ማራ ዝጻረፍ ማራ ሕማቅ ዓይነት ተኣሽሙ ዝገብር ተኮይኑ ጠቅላላ መልስ ክህብ ኣይፈቱን በዛ አጋጣሚ እዚ ንብዙሓት ተዛረብቲ ትግርኛ ገጾም ጾቶኦም ትውልዶም መን ምዃኖም ዘይትፈልጥዎም ሰባት ኣብ ቲክቶክ ስለ ዝጻጻረፉ መልስ ትህቡ ኣነ ብጣዕሚ ዝገርመኒ ንዘይትፈልጦ መልሲ ወሃብ ድዩ ንዘይትሪኦም መልሲ ወሃብ ድዩ ንዓይ ንኣብነት ከምዚኣ ትሪኡኒ ኢኹም ኣነ ክፉእ ተተዛሪበ ኦይ ክርስቶስ ክፉእ ተዛሪቡ ኢልኩም መርትዖ ናይቲ ኣነ ተዛረብክዎ ምስሊ ኣምፂኹውን ክትምጉቱኒ መልሲ ክትቡኒ ንቡር ነገር ኣነ እውን ዓሻ ኣይኮንኩን ፊተይ ከምዚ እናረኣኹስ ከምዚ ዶ ጥፉእ ዶ ከምዚ ዶ ክብል ኣነ ክሳ ኣይኮንኩን ግን ኣለው ኣርበኛ ዝብል ሽም ሒዞም አርበኛ የሚል ስም ፕሮፋይል ተጠቅመው ማን መሆናቸው ግን መታየት የሚፈሩ አርበኝነቱንም ፈልገውት ማን መሆናቸውም እንዳይታወቅ ደግሞ ፈርተው አይሄድም አይከውንን ንትግራይ ተሓላቂ በጣም ተቆርቋሪ በቃ ትግራይስ በቃ ከምዚ ኮይና ይዝብል ግን من مخان كاسك بفيديو نفسها قلعت الكايو كا نو انا ود حدرتناي واي قال حرست حدرتناي قال يزبل ما انا كمو بطعم يزغرمني بخمزسي سبك عشو تريئه بخمز سبك عشو تريئسي انا بطعمي نايتي نو صحابيو دلايو كزارب زوعلن كغعر زوعلن سب زي كونه تجيغا ናይቲ ነዚ ነገር እዚ ሰሚዑስ ዝዕሾ ዕሽነት ይዝገርመኒ ንዓይ ማለት እዩ ስለዚ ኣብዚ እዋን እዚ ተጋሩ
ለሰይ ንኣብነት ናይ ድሬዳዋ ከንቲባ ኣብ ግዜ ኩናት ትግራይ ኣብ ናይ ቁርኣንና እኮ ተጻሒፉ እዩ ኣስሓባ ገለ ዝበሃልሲ ደቂ አብርሃም እዮም እዚኦም ከኣብ ትግራይ እዮም ኢሉ ብሙሉእ ንትግራይ ትግራይ ታሪካዊት ናይ አልነጃሺ መስጊድ ዘለዋ ዝኸበረት ሃገር ዓዲያ ግን ንዑ ረሲዑ ትግራይ እዮም ኢሉ ትግራይ እንተደኣ ከምኡ ዝብል ተኮይኑ እዚ ናይ ድሬዳዋ ከንቲባ እቲ ዓኳር ማዓኮሮ ክሓፅብ ዝውዕል ዋ እንታይ ደኣቶም ንምስልምና ከስፋሕፍሑ ዝመፁ ንመጀመርያ ግዜ መስጊድ ኣብ ትግራይ ሰሪሖም ሞተጋጊዮም ነይሮም ማለት ድዩ ሕጂ ከምዚ ዓይነት ናይ ጽልኢ ሸይጣውንቲ እዮም ኢሉ እናተዛረበ ናይ ዝነበረ ዘረባ ረሲዑስ ኣብ ዝሓለፈት ናይ ዳግማይትን ማን ኣብዛ ናይ ዝሓለፈት ትንሳኤሲ እንኳ ብጻሕኩም እናበለስ ተጋሩ ቢያቲ ዝሓዘ ምግቢ እናሃበስ እንኳ ብጻሕኩም ገለ ይብል ነይሩ ሕጂ ነዚ ዝረአየ ከም በዓል ፍረ ሕጂ ዋው ቴንኪዩ ስለ ዘብልዓኻዮም ገለ ትብል ፍረኮ ከም ትብል ትኾን ኢኺ ፍረኮ ሕጂ ቀስ ብቀስ በዓል አብርሃም ጸሪቦም እታ ሰብኣውነት ትበሃል ሚዛን ክውን ሕዲጎም እኺ ሕጂ ኣብ ምንታይ ትረግጽ ከም ዘለኺ እንታይ ወላሓንቲ ምርዳእ ኣብይኒ ዘሎ ስለዚ ኣብ ልዕሊ ተጋሩ ዝስራሕ ገበናት ካብ መዓልቲ መዓልቲ ይበዝሕ ኣሎ ካብ መዓልቲ መዓልቲ ኣብይ ብገበን እናምሰለ ብዝተፈላለየ ገን እናምሰለ ሰለልቲ ኤርትራውያን ሰለይቲ ናይ ህወሓት እናበለ ዝኣስሮ ዘሎ ማእሰርቲ ዘየዛረበኩም ተኮይኑ ንስኻትኩም ኣባል ብልጽግና ኢኹም ኣባል ብልጽግና ኢኹም በቃ ካልእ ዋልሓንቲ ዝብለኩም ነገር የለን አትሊስት ሲ እቲ ውሽጣው ጸገምኩም ናይ ውሽጣው ጸገምና ኢልኩም እቲ ምቋምኩም ቀጽሉ ወላሓንቲ በሓባራ ግን ትግራይ ከም ትግራይ ንተጋሩ ብመንነቶም ከምዚ ዓይነት ናይ ፕሮፓጋንዳ ፊልም እናተሰርሐሲ ሕሰቡሞ ንኣብነት ነቶም ቆልዑሲ ብቪዲዮ ብሴኩሪቲ ካሜራ ናይ ሲቲ ካሜራ ሲ ጌርና ዝቀዳሕናዮም ኢሎም ዘምጽዎ ፕሩፍ ኣሳምነው ጽጌ ኣብ አዲስ አበባ ማእከል አደባባይ መስቀል አደባባይ ዝሞተሉ ቪዲዮ የለን ኢሎም ናይዞም ተጋሩ ግን አምጽዮም ብጣዕሚ ይዝገርመና ኣነ ብጣዕሚ ሕጂ አረ በጃኹም ኣነ ኤኒዌይ ይሄ ነዚኦም ዝኣመሰሉ ሰባት ዝእዋን እዚ ዘቃልዓዮም እዋን ስለ ዝኾነ ኣብ ልዕሊ መንግስቲ ኤርትራ ሓለይቲ መሲሎም ኣብ ልዕሊ መንግስቲ ኤርትራ ፈተውቲ መንግስቲ ኤርትራን ደገፍቲ ሃገሮም መሲሎም ጽልኢ ትግራይ ዘሳስዩ ዝነበሩ ሰባት መዓልቶም ኣኺላ ተቃሊዖም ኣሎ ተመስገን ኣምላኽ እየ ዝብል ኣነ ብጣዕሚ እየ ዘመስግኖን ኣምላኽ ከምዚኦም ዝኣመሰሉ ሰባት ክርኢ ምኽኣለይ ከምዚኦም ዝኣመሰሉ ሰባት እዚ ሰላም እዚ እንተደኣ መጺኡ ንሕና ጥባሕ ንግሆ ከመይ ኢና ክንነብር ሕጂ ዝወዲ እዚ ጎንደርዶ ወሎዶ ገለ ኢሉ ኣብ ምዝራብ ፀናዕ ጀሚሩሎ ካብዛ ዘረባ እዚኣ ንድሓር ንኤርትራ ምኻድ ኣይከኣለን እዩ ዓመታዊ ዲ ዋላ ገለመለ ይኸይድ ኣብ ኤርትራ ኸይዱ ባንዴራ ኤርትራ ኸይዱ ኣብ ባሕሪ ኤርትራ ገለመለ ክሕምብስ ገለ ቪድዮ ይሰርሕ ነይሩ ሕጂ ንዓ ከምኣ ክገብር እንድሕር ከይዱ anyway ጽቡቅ እዩ ካልእ እንታይ ኣብዚ ክልተ ሰሙን ሙሉ ላይቭ ኣተኹን እንዴ እሳኮ ሕጂ ብዙሕ እንዴ ዝርኢ ኣነ ካልእ ትማሊ ኣብ ናይ ተፈታዊ ቶክ ሾው ዝረኣኽዎ ኣብ ናይ ተፈታዊ ቶክ ሾው ዝረኣኽዎ ንሓደ ፕሮቴስታንት እምነት ተኸታሊ ብናይ ኦርቶዶክስ ተዋህዶ ቤተክርስቲያን ልብስ ወይ ከዓ ናይ ካህናት ልብስ ናይ ካህናት መስቀል ቆብዕ ናይ ፈለሲ ክዳን ተኸዲኑ አንጻር ኦርቶዶክስ ብዙሕ ዝጉስጉስ ሰብ
كم حدا أقداس أرأستي غيرو حزوو وعيلو أجنتايتون نيروتي زعبا أب تقراي زملخ أبارر ديو أبارر دو أقل ملزبل منفس علو إلو يزازاربو نيرو مجمريا ودقشي سلطنة قرباي إتا قشي أبوو زقلقلوا بيتا كريستيان أرثوذكس انتاي مخانا من ما يفلتني زحفر كان غرس مكنياتو ህፃናት ምጥማቅዶ ገለመለ ገለ ይሉ ባሞ زحفر ነገር ተዛሪው ነይሩ دحان سولقو ولا حن شجر يبلون بأمنون كأمن خيلي جن أبز وانزي أب تجرايسي كمزي إلكا برنامج سريحكا نت أب تجرايزو الحزبي انتاي كتمهروس لزدل خايو نزي كمز عين النجارات حس كامز يخات إلكا بكا تا تجرايسي انت دا نحنا برجين حمدو بعد سلطنة وفين زعبللو حنت جوجله انت دا نحنا نتجراي زيت عملنا تخوينا بعقمنا سيد اللاينا خنقبرينا زعينتي مو هاي تخونن يا نوندو نسخاتكم اب يوتيوب كوفيلكم مراتيتكم سي ابي احمد مسبوز حزرات ام ميديا ولا قيم تسعيرهم تقارون دحر ريقهم ممسي اب غزي ناي تجراي كويناتسي تي ام اتش بروجرام نتليو وا اب ايرترا بروجرام يلن ابنا اثيوبيا ناي ابي احمد يوتيوبرت كلهم بقى زغونه منጭ ካብኡ እዮም ዝወስዱ ምክንያቱ ኣብ ቲኤምኤች ሙሩክ ክቀርብ ከምዚ ናይ ታላቁ ሩጫ ዝመስል ሙሩክ ተሰሪዑ ክራይ ንዑ ሪከርድ ክገብሩ ሙሩክ ክዛረብ ከሎ ሰምዕ ንዑ ሪከርድ ክገብሩ በቃ በሙሉ ሚዲያ ስታፕ ያትቆውን ዋላ በጽፈት ጠቅላይ ሚኒስትር አብይ አህመድ ዋላ بمولو ميديا مونيتورينج شعو كم زي إلى كفتبن لذي صغاتكم سي عب يوتيوب كوفيلكم نير ترى لو تزيم تأخم سي نهزب تجرايسي كلنا جر كنا مسألوا لنا لكم وتحاسبوا خلقكم سي عت الشيم بقى أنا حجين أبنا كم زي نايبرجين نحمد وقال ملا كونوا عتق على استلو أنا نايب حكي بتعمي زخبرهم بتعمي زخبرهم نعم لكن كام مهرامسي نوري أزنا يبرجنا حمد وقال سي بعلو فيدو بعل قال ملا قال زمر حواس مسعاب إرترا زلو من أساسي منم عينة صمدو زي بلو منم عينة من أسي إرترا بعد خوينوسي منم كونكشن كفترو زي كقالو عب تقرأي مزلوس كفترو خير بايزه ويبا إذا برخشوا أمسيات الناس نبرك أمريكا حتو نحر شعبي زمل سلا تقينو تعينت من مارد إخوة سد برجيت نحمدو نا إثيوبيا حتو نا سرعته ولوطي كم زي كونس رؤي هو حجي سخون خلنديو نحنا قد حنت أوفرنا مزيان زلنا ناي إرترا حتو ناي مبرق أفريقيا ناي قرن أفريقيا حتو تي بوليتيكاو حنقول كوينو زبلاش زول سرعات نقلا يتي زفتحو يعني زلناكو إثيوبيا زين تزي كوين حتوهم وال تزي قصول النازته أبديت إند بس إحمالتي ما مالسو زي يقول تحرين قد مثلا غيرنا ندهرك نملس نقالسهم نقول له نقالسو نقول له حدا سرعات تقاليسكم لو تزي وصحاب كم يجير كأي مسامس لك زي قدس نمتكلاتنا سخالي irrelevant يسو نخال لا نخال ما تكلم كويت حتى نتكلم ولا 100 عام نقالس خالي خلع له زد اللي حتى بزعبة على بلخاوي السممع عقراو سممع زبالك مسؤولة تحجز حق من قصي إثيوبيا بخوم عين السممع خسر حلو تخيل من قصي لكم أمينكم ودهم وخومنا نأمن هنا أولى على تقرأ زجبارو جنسايد أخوينات كم يخمتكم كمو بركين حمدو وجيجا سلازة ولا على تقرأ استجاجي ساعات قبل الحسب يرترى 5 جاجت هاي مرة جاجت صارلكم اللب مخون يلب مخون كل ساعة ساعات عندك ده قوم هذا اللب مخون تسفنا نسي تمام ما لتجي تعلم سلكم زي حد خصاكي نحن من قصة إثيوبيا بزح ساين قولونينا أتي حماق بعد أبل أبز خبابي يسافر فوق المرحوق جل ليلة يعني أمن يجا كله من قصات يجا كله سبات
إلا أنا نبل سلازي كابز قد عايز يكون وسينا ندلوك منقص إثيوبيا قبل أوشتي إثيوبيا نستجبر كوينات وا ناتو مدبي سندي زجبرو نحنا كم إتراوين تسكفنا بس خبابي حماق بس لازم تجبري وا لعله خلو قبل عليه حزب تجراي استخايده سنتت تعنت ذلك وقع فينا لينا زخونه بوليتيكا حيلي وي منغستي كفتونا نسالنا يكوننا سنغور اتي قبل عليه حزب تجراي تسقاطمه قبل عليه حزب حرا ترغاطيمو قبل عليه حزب اورومو ترغاطيمو قبل عليه دوب ترغاطيمو كل ساعه نحنا وقننا حزبيو حزبي خبدل كله ولا السودان زخي زلو يغوينا يدوينا نبل نوينا نبل رئيتنا ايغن اتي زحشه زينا خنا ما خرن دلي سمعنا انت رخيبنا شاني وا سمعنا انت رخيبنا صبغ ነገር እንዲ አፍና ተርፈልና ባለ صبغ هذه ኣብ ዘለፍትና ምብራቅ ኣፍሪካ ዘሎ ፖለቲካ ብፍላይ ካብ ምስና ኢትዮጵያን ትግራይን ዘሎ ብውዕል ፕሪቶሪያ ጠጦ ዘሎ ኩናት እዩ ዘሎ እስኪ ሕዚ ተዛዘመ ኩናት ብሎ ማለት ግዝኣት የተመለሰን ረብሓታት ትግራይ ኣብ ኢትዮጵያ ወይ ኣዲስ ኣበባ ዘለዋ ነገራት እውን ከምኡ ውክልና የብላን ብዙሓት ሕቶታት ተልዕሉ ናይ ዳግመ ህንፀት ጉዳይ ዳርጋ እሙ ወዳእታ ትሪኦ ዛዕባ እውን ዘይትዝክሮ ዓይነት ምስቲ ዘሎ ኩነታት ቅድሚት ዘይወሃው ዝተረሳዕ ኣጀንዳ ኮይኑሎ እሞ እዚ ተታሒዙ መንግስቲ ኢትዮጵያ እዚ ዘይተግበረሉ ንትግራይ ምሳይ ኮይን ከነ ኤርትራ ዋግእኒ ካብ ዝብል ፃውዒት እዩ ኢሎም ዝገልጸለው ትግራይ ድማ ነዚ ነፂጋቶላ ኣብ ኤርትራ ዝግበር ኣብ ላዕሊ ኤርትራ ዝግበር ኩናት ኣነ ኣይምልከተንን ኣይትኩስን ዝምልከተን ግዝኣት ምምላስ እዩ ዝብል ቅዋም ሒዛ ደው ኢላላ ስለዚ ኣመንጎ ኢትዮጵያን ኤርትራን ኩላዕ ዝነበረ ኩናት እውን ብሰንኪ ትግራይ ደንጉ ኢሎም ከም ሓሳብ ዘንፀባርቑ ኣለዎ እሞ ትግራይ ዝወሰደቶ እዋም ከመይ ትሪኦ ሓደ ነገር ኣሎ ማለት እዚ ሃይፖቴቲካሊ ክዛረብ ዝትብለ ዘለኺ ኩን መርገጽ ምዃኑ ብዙሕ ዝፈልጦ ነገር የብለይን እጂ እንተ ኮይኑ ሚድያ ትከታተል ኢኻ ሳዳ ፀገመይ ሚድያ ዝበሃል ኣይኣምኑለን ፖለቲከኛ ኮይንካ ሚድያ ከይተኸታተልካ ከም ዘለዎ ኣይወስዶኒ ምክንያቱ ንእሽተይ ሓቂ ብብዙሕ ፕሮፓጋንዳ ትዕብለኻ ስለዚ ከም ፖለቲከኛ ብሚድያ ክመርሕ ይደልኒ ንሚድያ ክመርሕ እየ ዝደሊ ትረዲክሎት ኣቀራርባ ንሚድያ በቲ ቁኑዕ ትረኻ በቲ ቁኑዕ ናሬሽን ክመርሖ ሱን ካብ ህዝብታት ኣብ ሓደጋ ካብ ምእታው ወፂስ ኣበርክቶ ክትገብር ኣብ ልምዓትን ሰላምን ምኽባር ኢና ክሰርሕ ንደልዮ ሓደ ነገር ግን ኣሎ ፅቡቅ ኣልዕሊ ዝኸደ ከዓ ኢንተርቪው በቃ ሙሉ ብሙሉ እናስሓብኩ የወደእ እዮ ፍረ ጋቢ ዘክለኹ ሓደ ኤርትራዊ ብርጌድ ንሓመዱ ገለ ኢሉስ ናብ ብራኸሾ ከይዱ ኢንተርቪው ዝገበረሎ ክትስሕቂ ክትዘናግዒ እንተደሊኺ ንዑ ስምዒዮ በጃ